سلام تخاتلتي مدب سبورت أب سينما سمرة كمي تغنيو كم نذكرو زر رواندا هلتاشان إسران أربعتن تمال سنبت زازيمولو هاجرايت غانتا إيرترا كونه إيرتراين تقرادم تبحفشا كابزو وددر حيزو مزوطو وتصيد كتكاتاتلو قنيقو مالهم سلازي قمقام وتصيد هاجرايت غانتا إيرتراوين نبزر رواندا هلتاشان إسران أربعتن كنجمجمو أجداسي كويني سمعني اتعوتات أبوتو خوينو أبجزيون تحقيسنالون تدسيتنالون إنا يخون امبر هاجرايت غانتا إيرترا بغانتا سقبللي لا أبزود الدرزي كابيج أمالاجن سلام انتاير حقنا زبر سحيزنا كنزرارب مسئر لخو لايك شير سبسكرايب بمقبار بيتا سبس channel كتكون الناتا محصونكو بغاتا نام مدبي كحلفاكم هاجرايت غانتا إيرترا بغانتا سقبللي لا أبزود الدر كابيج أمالاجن سلام انتاينا رحقنا زبلا رستينا كنزرارب منالبا نحفشاو قمقام كتعملنا هاجرايت غانتا إيرترا خون إيرتراين تقدادمتي أبز حلفة عمتات نايزو رواندا كمون بعباي هاجرايت غانتا إيرترا استقوانا تصفو عواتاتن زحازو درجاتاتن كندهسس أقداسي كويني سمعني نابنت زحلف عمت كلتشن إسران سلستن بيج أماليات عواتي زنبرا إيرتراوي تقداداماي بارديان هينوك ملوبرهانيو مس هاجرايت غانتا إيرترا خويني كونن تعويتو سكلا بارديان كويني تعويتو كاب بايك إيد كالي إيرتراو تقداداماي شاوعي درجة زحاشة أبيج أماليا زحاشة درجة زحازة أبال بايك إيد إيرتراوي داويت يماني إنيرو لو معمتون استقال صور إنا متكل إيوب كاب ترينغانو خاني مبل عسر تخلت درجة حيزو كاب هاجرايت غانتا إيرترا زحاشة درجة زحازة أبز حلف عمد دانيال تغلاي مانت كوينو مبل 3 درجة نيرو أخلي العرفاينة زلو معمت تصبق بقعد زرعينا إيرتراو تقداداماي كام مبل 3 حدن درجة منبارو يذكر أبني عقب ماليا أغليلو عرفاينة كاب هاجرايت غانتا إيرترا كالاي درجة حزون كله هينوك ملوبرهان كاب بارديانكا سالساي درجة حيزونيرو بغانتا جن تحت زغانة عقمي ويدمان تحت زغانة توادادار نتينا رينا وزحالف غلطشان إسران سلستن أب كلتشان إسران كلتنون مسن عزب بيج أماليا بناتنا إل تسفاتين إنا تعويتنا السقاء ساعتتي مسترون هوبر تبهال كلابي زوادادر نيرو كالق زبلت درجة زحازة إيرتراو تقداداماي انتنيرو ساعتتي هينوك ملوبرهانيو كاب كلاب بايك إيد حمشاي درجة حزون كله كالي إيرتراو تقداداماي متكل إيوب دما كاب ترينغانو مبل 10 درجة حيزو وددرو زازيمو أبني عقب ناتنا إل تسفاتين كاب درون هوبر تعواتي كون كله هينوك ملوبرهان دما كاب بايك إيد كالأي درجة حيزو نيرو أبزا عمت الزقن هاجرايت غانتا إيرترا أبزو رواندا أي تساتفتن لمنتي أبزو وددر كتساتف زي كالت نتصور زغانا حبريتا يلنجن إذا تزعبي وددرني أفريقيا نبلو إيو هاجرايت غانتا إيرترا دماني أم نفسه كف عمت كتساتف يزقبأ زغانا مغنيات كابزو وددر كي تسانا خلت كتوادادر انت تخايلون أب كلتو أب أفريقيا زقبر وددرات نتوم بفلا وشت هاجر زلو تقدادمتي عدل متان كرخبو أب استفلاي وددرات بغتصالنت كتساتف تصبغيو سلازي أب كلتشن إسران كلتن هاجرايت غانتا إيرترا يتساتفتن أب كلتشن إسران حادن أب زر رواندا زنبرنا وتصيت مسنر إخاني بيج أماليا تسحشة درجة زحزة إيرترا وتقداداماي ناهم زرعي كاب هاجرايت غانتا إيرترا تاشعي درجة حيزونيرو أبناي من إسياد دما كالاي درجة بمحز زحشة وتصيت كاب هاجرايت غانتا إيرترا زمزقبة تقداداماي نيرو بحفشو هاجرايت غانتا إيرترا دما شابعي درجة حيزا وددرا زازيما أب كلتشحن إسران وتصيتنا بزر رواندا مسنري بيج أماليا بناتنا إل تسفاتين كاب هاجرايت غانتا إيرترا كنحوات كيلنا كالي إيرترا تقداداماي هينوك ملوبرهان مبل تاشعي درجة حيزو أب بيج أماليا كمون نايمان إسيات ناتنا إل تسفاتين كم دقنا قداماي درجة بمحاز تعويتو بغانتا دما كالأي درجة حيزنا سلازي بلوص وتصيتيو أبزي أب كلتشحن إسران استوانا تصفناي يمالتيو إزز أكل وتصيت حيزنا أب كلتشحن إسران إنا أب كلتشحن إسران حدن تخنريو تصنحنا وتصيتات تحدث بلا وتصيت كنا مزقب كيلنا أب كلتشحن إسران كلتن دما يتساتفنان أب كلتشحن إسران سلستنون كم تزبلنايو زنقاد أي كوننتي كم هاجرايت غانتا زحزنايو درجة زنقاد أي كونن كلتشحن إسران 4 زي لو محمد زرعنا وتصيتي مالتي أب كلتشحن إسران تجعتن مرهاو قدوسيو عوت ناي كلتشحن
19 ናይ ዙሩዋንዳ ኮይኑ ብጫ ማልያ ክለብስ ኪኢሉ ነዚ ድማ ምስ ክለብ ኣስታና ኮይኑ እዩ ተጎናፂፍዎ ያዕቆብ ደበሳይ ካብ ሃገራዊት ጋንታ ኤርትራ ብሉፅ መንእሰይ ተባሂሉ ነይሩ ሃገራዊት ጋንታ ኤርትራ ድማ ቀዳማይ ደረጃ ሒዛ ነይራ ብ 2019 እዚ ኣብ 2018 ድማ ሃገራዊት ጋንታ ኤርትራ ኣብ ዙሩዋንዳ ኣይተሳተፈትን ናይ 2024 እዚ ትማል ሰንበት ዝተወድአ ውድድር ውፅኢትና እንተዳሪእናዮ ኣብ ብጫ ማልያ ዝሓሸ ውፅኢት ሒዙ ዝወድአ ኤርትራዊ ተቀዳዳማይ ዳዊት የማነ ካብ ባይቄዲ 10 ደረጃ ሒዙ ኣኽሊሉ ኣረፋይነ ካብ ሃገራዊት ጋንታ ኤርትራ ድማ መበል 12 ደረጃ ሒዙ ኣብ ናይ ዓቐብ የልሃብተኣብ ናይ ምዕዋት ሰፊሕ ዕድል እናሃለዎ ብኸመይ ካብቲ ውድድር ከም ዝተኣለየ ብዝሕዝን ኣጋጣሚ ተዓዚብናዮ ኢና ይኹን እምበር ኣብኡ ኤርትራዊ ተቀዳዳማይ ናይ ምዕዋት ዓብ ተኽእሎ ነይርዎ ግን ተዓንቂፉ ብሰንኪ ናይ ሓበሬታ ንጹርነት ወይ ድማ እኹል ሓበሬታ ዘይመሓዝ ማለት እዩ ኣብ ናይ መንእስያት ኣኽሊሉ ኣረፋይነ ዕውት ክኸውን እንከሎ ያፌት ሙልጌታ ክልቲኦም ካብ ሃገራዊት ጋንታ ኤርትራ እዮም ያፌት ሙልጌታ ከዓ ሳልሳይ ደረጃ ሒዙ ውድድሩ ዛዚሙ ብፍላይ ንያፌት ኣዝዩ ኣተባባዕ ውፅኢት ነይሩ ኣብዚ ዓመት ዝተኣታተወ ብሉፅ ኣፍሪቃዊ ዝወሃብ ማልያ ድማኒ ናይ ኣፍሪቃ ብሉፅ ተቀዳዳማይ ዝብል ዳዊት የማነ ባይኬድ ክወሃብ እንከሎ ናይ ኣፍሪቃ ብሉፅ መንእሰይ ድማ ኣኽሊሉ ኣረፋይነ ካብ ሃገራዊት ጋንታ ኤርትራ ተዓዊቱሉ ሃገራዊት ጋንታ ኤርትራ ድማ ዝሓሸ ውፅኢት ናብዚ ዓመት እዚ ብጋንታ ዝሓዝናዮ ደረጃ እዩ እዚ ድማ ቀሊል ከም ዘይኮነ ፅኒሕልና ክንገልጾ ኢና ምስ ሕሉፍ ብምዝዛን ውፅኢት ሃገራዊት ጋንታ ኤርትራ ከመይ ንግምግሞ ኢና ሎሚ ክንዘራርብ ኤርትራውያን ተፃወትቲ ነዚ መድረኽ ዓብሊሎሞ ከም ምፅንሖም መጠን ኣብዚ ዓመት እዚ ኣብቲ ብጫ ማልያ ዘይምዕዋትና ጥራይ ደይኮነ ብቐረባ እውን ክንወዳደር ዘይምኽኣልና ቅር ዝብለካ እዩ ምናልባት እዚ ኣብ ሰዓት እዚ ካብቶም ኣብ ፅቡቅ ኮንዲሽን ኣብ ፅቡቅ ደረጃ ኣለውና ንብሎም ተቀዳደምትና ሄኖክ ሙሉ ብርሃን ከምቲ ዝረኣናዮ ኣብ ዙር ናይ ስዑድያ ኣብ ዝነበረ ውድድር ሓደጋ ኣጋጢምዎ ካብቲ ውድድር ተኣልዩ እዛ ውድድር እዚኣ ድማኒ ካብተን ብቐዳምነት ሰሪዕዋ ዝነበረ ውድድር እያ ይኹን እምበር ብሰንኪ እቲ ዘጋጠሞ ሰርጀሪ ገይሩ ብቕልጡፍ ናብ እቲ ውድድር ወይ ድማ ናብ ቅድድም ምሽክለታ ክምለስ ስለ ዘይከኣለ እዛ ውድድር በኺሩ እናቱ ምህላው ብዙሕ ነገር መምፃልና ነይሩ ኢላ ኣምን ኣነ እንተው ሓደ ናይ መድረኽ ዓወት ከነምፅእ ምኽኣልና ኣብ ብጫ ማልያ እውን ዘይዕወተሉ ምክንያት ኣይነበረን ዝነበሮ ብቕዓት ኣረኣይኻ ብፍላይ ማለት እዩ ምስ ጋንትኡ ኮይኑ ዝሓሸ ደረጃ መሓዘ ወይ እውን ብጫ ማልያ ናይ ምዕዋት ገፊሕ ተኽእሎ ነይርዎ ናቱ ዘይምህላው ነቲ ኤርትራውያን ተቀዳደምቲ ዝለመድናይ ዓወታት ሓደ ካብቲ ክንስእኖ ዝገበረና ኮይኑ ይስማዓኒ ከም ሃገራዊት ጋንታ ግን ድሕሪ 2020 ብጫ ሙሳድና ብዘለዎ ኣይቀፀለን ምክንያቱ ብድሕሪኡ ምስ ካልኦት ጋንታታት ኮይኖም እዮም እቶም ኤርትራውያን ተቀዳደምቲ እውን ተዓዊቶም እምበር ሃገራዊት ጋንታ ኤርትራ ኣብቲ ናይ ብጫ ማልያ ውድድር ርሒቃ እያ ዘላ ሃገራዊት ጋንታ ኤርትራ ስለዚ ኮፍ ኢሎም ገምጋም ክገብርሉ ዝግባእ ኮይኑ ይስማዓኒ እቲ ዝዓበየ ዓወት ብጫ ማልያ እዩ ኣብ ዝኾነ ዓይነት ውድድር ማለት እዩ ስለዚ ኣብዚ ናይ ብጫ ማልያ ውድድር ከም ሃገራዊት ጋንታ ዝሓዝናዮ ደረጃ እንተሪኢና መበል 12 ደረጃ እዩ ክንብል እንከለና ኣብቲ ናይ ብጫ ማልያ ውድድር ኔርና ክትብል ኣይትኽእልን ኢኻ ስለዚ ስለምንታይ እዩ ኣብ ናይ ብጫ ማልያ ውድድር ክሳብ ክንድዚ ርሒቕና ምናልባት ሳምሶም ሰሎሙን ኣብ ዝገበሮ ንእሽተይ ቃለ መጠይቕ ካብ ዝተረዳእክዎ እንተደኣልዩ እንታይ ኢሉ ነይሩ ሃገራዊት ጋንታ ኤርትራ ንብጫ ማልያ ንምዕዋት መዲባቶም ዝመፀት ተቀዳደምቲ መርሃዊ ቅዱስ ወይ ድማ ናሆም ዘርኣይ ምንባሮም ይኹን እምበር እዞም ተቀዳደምቲ ኣብ ሳልሳይ መድረኽ ንናሆም ዘርኣይ ናይ ምውዳቕ ሓደጋ ኣጋጢምዎ ቀልጢፉ ናብቲ ዓባይ ጉጅለ ክሕወስ ኣይከኣለን ብዙሕ ግዜ ከሲሩ መርሃዊ ቅዱስ እውን ብሽክለታ ባላሽዩ ኣብቲ ውድድር እሱውን ግዜ ከሲሩ ስለዚ ካብቲ ናይ ብጫ ማልያ ውድድር ክንርሕቕ ዝገበረና እዚ እዩ ኢሉ ይገሊፁ ምክንያቱ ኣብዚ ውድድር ኣይኮነንዶ ብደቃይቕ ርሒቕካስ ምስታ ጉጅለ እኳ እንዳወዳእካ ከቢድ ምንባር እዩ ክገልፅ ፈቲኑ ይኹን እምበር ዋላ መርሃዊ ቅዱስን ናሆም ዘርኣይን ግዜ ይኽሰሩ ኣኽሊሉ ኣረፋይነ ግን ክሳብታ ናይ ውልቂ ናይ ክሮኖሜተር መፅያ ኣብኣ ንእሽተይ ደቃይቕ ዝኸስር ኣብ ብጫ ማልያ ግዜ ከይከሰረ ይኸይድ ነይሩ እዩ ስለዚ እቲ ዘገድስ ድማ ሓደ ተቀዳዳማይ ኣብቲ ናይ ብጫ ማልያ ውድድር ክህልወካ እዩ ስለዚ ንምንታይ ብኣኽሊሉ ኣረፋይነ ጌርና ስጋ መወዳእታ ክንቃለስ ኣይከኣልናን እዚ ካብኦም ምላሽ ንደልየሉ ኮይኑ ይስማዓኒ ምክንያቱ ኣኽሊሉ ኣረፋይነ ብቲ ንሪኦ ዝነበርና ዝዓቕሙ ይቃለስ ከም ዝነበረ ይረኣየካ እዩ ኣብ ገለ ውድድራት እውን
እሱን ተዳኒ ኣብ ብጫ ማልያ ዝሓሸ ደረጃ ሒዙ ሃልዩ እታ ጋንታ ንዑያ ክትሰርሕ ዝግባእ ኣብ ዓባይ ጉጅለ ንሱ ከለውን ካልእ ኤርትራዊ ተቀዳዳማይ ናብታ ሃዲማ ዝነበረት ጉጅለ ገዲፍዎ ስካቶ ገይሩ ክኸይድ በቲ ናይ ቅድድም ብሽክለታ ስትራቴጂ ወይ ኣካይዳ ቅቡል ኣይመስለንን ግን እንታይ ዓይነት ስትራቴጂ ስለ ዝነበረ ሃገራዊት ጋንታ ኤርትራ ከምኡ ገይራ ምናልባት እዚ ካብኦም ካብ ኣሰልጣኒ ጀሚርካ ምላሽ ንፅበየሉ ኮይኑ ይስምዓኒ ይኹን እምበር በቲ ኣኽሊሉ ኣረፋይኒ ሒዝዎ ዝነበረ ግዜ እውን ክሳብ መወዳእታ ናይ መወዳእታ ትዝካኣለና ጌርና ኢና ክንብል ንኽእል ዶ ምናልባት ክልተ ነገር እዩ ማለት እዩ በቲ ሓደ ወገን እቲ ናይ ቃልሲ መንፈስ ትርአ ኢኻ ኣብ ገለገለ ግን ብውህደት ስጋብ መወዳእታ እውን ነይሩ ዶ ዝከኣለና ኣፍሲስና ዲና ከኣንቴልካ ምናልባት ካልእ ሕቶ ይኸውን ማለት እዩ ምክንያቱ ዳዊት የማነ ምስ ባይክኤድ ኮይኑ ዝገብሮ ዝነበረ ቃልሲ ክትርእን ከለኻ ከምኡ ዓይነት ናይ ምቅላስ መንፈስ ኣብታ ሃገራዊት ጋንታ ኤርትራ እንተንርኢ ነርና ዝሓሸ ደረጃ ዘይንሕዘሉ መንገዲ ኣይነበረን ኮይኑ ይስምዓኒ ብልክዕ እቲ ዝነበረ ኪሎሜትራት ሕፅር ኢሉ ብምንባሩ ንኸምኡ ዓይነት ናይ ግዜ ጋብ ከተፅብብ ይኸብድ ኸውን ግን ገለ ተቐዳደምቲ ሃዲሞም እውን ነቲ ግዜኦም ከመሓይሹ ዝገብርዎ ዝነበሩ ቃልሲ ካብተን ካልኦት ክለባት እውን ንሪኦ ነርና ኢና ስለዚ ከምኡ ዓይነት ፈተነታት ክንርኢ ኣይከኣልናን ካብ ሃገራዊት ጋንታ ኤርትራ ስለዚ እዚ ብዕምቆት ክግምገም ዝግብኦ ኮይኑ ይስምዓኒ ማለት እዩ ስለዚ ብሓፈሽኡ ከም ሃገር ሒዝናዮ ዝወፃና ደረጃ እኳ ቀሊል እንተዘይኮነ ነቲ ፅቡቕ እዩ ኣብ ቦትኡ ኣሎ ነቲ ጉድለታትና ብዛዕባኡ ክንዛረብ ንዕኡ እውን ክንዕርስ ስለ ዝግባአና ግን ከም ሃገራዊት ጋንታ ግን ኣብ ብጫ ማልያ ዝነበረና ናይ ምውድዳር መንፈስ ኣብ ናይ ዓቐብ እውን ከምኡ ዝወዳደር ተቐዳዳማይ ብቐረባ ኣይነበረናን ናይ መድረኽ ዓወት እውን ከነምፅእ ዘይምኽኣልና ግን ከም ውድድር ከም ሃገራዊት ጋንታ ኤርትራ ከዓኒ ኣብቲ ውድድር ዓብዪ ክብርን ዝናን ሽምን ዘለና ከም ምዃንና መጠን ሽልብለካ እዩ ስለዚ እዚ ኣብ ዝመፅእ ዓመት ተመሓይሹ ክመፅእ ክንፅበየ ኢና ምክንያቱ እቲ ዝዓበየ ሽልማት ናይ ሓደ ውድድር ኣብ ቅድድም ብሽክለታ ብጫ ማልያ እዩ ስለዚ ኣብቲ ብጫ ማልያ ድማኒ ሽሙ ዝፅዋዕ ተቐዳዳማይ ክህልወናስ ክኽእል ኣለዎ እንተወሓደስ ነታ ብጫ ማልያ ንምዕዋት ዝከራፈስ ተቐዳዳማይ ክህልወና ክኽእል ኣለዎ ከምኡ ዓይነት ደረጃ ሒዝና ክንኣቱ ብከምኡ ዓይነት መዋቕር ዝተዳለወት ጋንታ ሒዝና ናብዚ ውድድር ክንመፅእ ከም ዝግባአና እግረ መንገድና እዚ መልእኽቲ ከነሕልፎ ንደሊ እዚ ከምዚ ኢሉ እንከሎ ግን ናይ ናሆም ዘርኣይ መውደቕቲ ከምኡውን ናይ መርሃዊ ቅዱስ ብሽክለታ ምብልሻው ኣብ ሓደ ውድድር እውን እንዳኣተወ እንከሎ ቃለ መጠይቕ ኣብ ዘግበሩሉ ግዜ ነዊሕ ጉዕዞ ብባስ ተጓዒዞም ከም ዝመፁ እሞ ከም ሕማም ከም ዝተሰምዑ ክሳብ ቮሚት እውን ከም ዝገበረሉ ገሊፁ ነይሩ ስለዚ ምስ ከምኡ ዓይነት ፀገማቱ እቲ ውድድር በዲህ ወፂኡ ኣሎ ምስ ብዙሕ ብድሆታቱ እቲ ውድድር ከምዚ ኢልና ብጋንታ ፀብለል ምባልና ቀሊል ኣይኮነን ብጣዕሚ ብጣዕሚ ዓብዪ ዓወት እዩ ግን ኩሉ ግዜ ዝሓሸ ደረጃ ስለንደሊ ነቲ ዝሓሸ ደረጃ እውን ስለንሰርሕ ካብ ዓመት ናብ ዓመት ድማ እንዳዓበና እውን ክንከይድ ስለ ዘለና ወይ እውን እንተወሓደ ነቲ ዝሓዝናዮ ዓወታት እውን ክንዕቅቦ ስለ ዘለና ነቲ ጉድለታትና ብዝግባእ ገምጊምና ዝሓሸ ደረጃ ዝሓሸ ዓቕሚ ሒዝና ክንመፅእ ይግባአና እዩ ከም ሃገራዊት ጋንታ ግን ኤርትራ ሒዛቶ ዝወድአት ደረጃ ቀሊል ኣይኮነን ኣብዚ ውድድር እዚ ንምንታይ እዩ ሃገራዊት ጋንታ ኤርትራ ብጋንታ ፀብለል ምባላ ኣዝዩ ዓብዪ ዓወት ኢልና ንገልፆ ዘለና ሓደ እቲ ዙር ደረጅኡ ምውሳኹ ኣብ ግዜኡ ብዙሕ ግዜ ገሊፅናዮ ኢና ክልተ ናይ ክሮኖሜተር ውድድራት ተኣታቲሎም ዓመት ብጋንታን ብውልቅን እዚ እቲ ፀወታ ደረጅኡ ከም ዝወሰኸ ዝገልፅ እዩ ብሓፈሽኡ እቲ ዙር ሩዋንዳ ካብ ዓመት ናብ ዓመት እንዳተመሓየሸን ደረጅኡ እንዳወሰኸን ይኸይድ ኣሎ ብዙሓት ናይ ኤሮጳ ዓበይቲ ደረጃ ዘለዎን ክለባት ምስታፈንካ መርኣያ ናይዚ ማለት እዩ ከም በዓል እስራኤል ፕሪምየር ቴክ ቦሪታ ኮሜታ ዩኤ ኤሚሬትስ ቶታል ኤነርጂ ክለብ ሎቶ ቢንጎል ሶዳል ኪክስቴፕ ኣስታና ባይክኤድ ወዘተ ኣዝየን ብዙሓት ብናይ ኤሮጳ ደረጃ ወይ ብዓለም ደረጃ ዓብዪ ሽም ዘለወን ጋንታታት ክሳተፋሉ ዝኽኣላ ውድድር እዩ ስለዚ ኣብዚ ውድድር እዚ ሃገራዊት ጋንታ ኤርትራ ፀብለል ኢላ ክትውድእ ምኽኣላ ቀሊል ዓወት ከም ዘይኮነ ደጋጊምና ክንገልፆ ቀኒና ኢና ስለዚ ዓብዪ ዓወት እዩ ብዘይቀል ዓለም እንኳዕ ሕጎሰና ሬድስካ መልስ ድማ ስለቲ ዘረኣኹሞ ሓያል ምውድዳር
ክብርን ሞገስን ይግባአኩም እዩ ዙር ሩዋንዳ ከም ውድድር ከምቲ ደጋጊምና ንገልጾ ካብ ግዜ ናብ ግዜ ንዓበየ ዝኸይድ ዘሎ ይኹን እምበር ነቲ 8 መድረኻት ብቐጥታ ከም መሓላልፎ ዘይምኽኣሎም ድማኒ ሓደ ካብቲ ነቲ ውድድር ብዝግባእ ተዓዚብና ጥልቕ ዝበለ ትንተና ጥልቕ ዝበለ ገምጋም ከይንህብ ዝገብር እዩ ዋላ እውን ኣብቲ ብቐጥታ ዝሓልፈሉ ግዜ ኣብታ ኣቀዳድሓ ብሓፈሽኡ ብዙሕ ቴክኒካዊ ፀገማት ነይርዎ ምክንያቱ ሓደ ተቀዳዳማይ እንተደኣ ሃዲሙ ንዕኡ ከሪኡኻ ምስ ጀመሩ ነቲ ኣብ ድሕሪት ዝግበር ለውጥታት በፍጹም ከይረኣይኻ ነዊሕ ግዜ ይኸዱ ኣብኡ ክንደይ ለውጥታት ተፈጢሩ ይጸንሕ ተመሊሶም ናብቲ ሓደ ምስ ወሰድኻ እውን ከምኡ ብሓፈሽኡ ኣዝዩ ብዙሕ ጉድለታት ነይርዎ እቲ ላይፍ ክሓልፍ ከሎ ማለት እዩ ይኹን እምበር ምናልባት ምስቲ ሩዋንዳ ከም ሓንቲ ኣፍሪቃዊት ሃገር ወሲዳቶ ደላ ተበግሶ ትገብሮ ደላ ስራሕ ኣዝዩ ዓብይ እዩ ግን እቲ ኩሉ ዓብ ነገር ተሰሪሑ ከሎ ኣብዚታት ዝሓሸ ኣቀራርባ እንተደኣ ገይሮም ዝያዳ ንምክትታሉ ክጥዕም እዩ ብዝግባእ ተተዓዚብናዮ ድማኒ ዝሓሸ ትንተናን ገምጋምን ክንህብ ንኽእል ሓፈሻዊ ግን ብሉፅ ዝኾነ ውድድር ነይሩ ብሓቂ እውን ከምኡ ስለ ዝኾነ እንተን ዓበይቲ ጋንታታት ከይተረፋ ክሳተፍኦ ፈቃደኛታት ኮይነን ዘለዋ ስለዚ ከም ሃገራዊት ጋንታን ከም ኤርትራውያን ተቀዳደምትን ሒዝናዮ ዝወዳእና ደረጃ ዝነኣድዩ ዳዊት የማነ ካባይ ክኤድ ድማ ብፍሉይ ካብ ኤርትራውያን ተቀዳደምቲ እውን ሓያል ናይ ምቅላስ መንፈስ ዘርኣየ ተቀዳዳማ እዩ ምናልባት ተቀዳዳማይ እዚ ብዙሕ ግዜ ብዛዕባኡ ዝግለጽ ወይ ድማ ብዛዕባኡ ዝረበሉ ተቀዳዳማ ኣይኮነን እንተኽኢልና ከነቕርቦ ከነዘራርቦ ክንፍትን ኢና ካልእ ኣኽሊሉ ኣረፋይነን ካልኦት ኩሎም ኤርትራውያን ተቀዳደምትን ኣብዚ ውድድር ዘርኣይዎ ናይ ምቅላስ መንፈስ ቀሊል ኣይነበረን እናበልና ንዓመታ ዙር ሩዋንዳ ብዝሓሸ ደረጃ ብዝሓሸ ውፅኢትን ሃገራዊት ጋንታ ኤርትራ ኾነ ካልኦት ኤርትራውያን ተቀዳደምቲ ክንፅበየኩም ኢና ንብሎም ኣብ ዝቕፅል ኣብ ጋና ከም ዘሎ ውድድር ብጫፍ ገሊፅናዮ ነርና ብሰፊሑ ድማ ክግለጽ እዩ ኣብ ድማ ንኤርትራውያን ተቀዳደምቲ ብዓብዪ ድማ ንሃገራዊት ጋንታ ኤርትራ ጽቡቕ ዕድል ንምንየላ ናይ ሎሚ መደበይ ኣብዚ ክዛዝም እየ ቅድሚኡ ግና ብዛዕባ ሃገራዊት ጋንታ ኤርትራ ዘለና ሓሳብን ርኢቶን ኣብ ኮመንት ከነስፍር ሕቶታት እንተሊና እውን ክንዘራርበሉ ይግባአና እዩ ንብሎ ኣብ ኮመንት ባህናፅ መንገዲ ከነስፍር ከነቕርብ ንኽእል ኢና ንሕና እውን እሱ ኢና ንፅበ ብኻልእ መደብ ክሳብ ዝምለሰኩም ሰሰናዩ ላይክ ሸር ሳብስክራይብ ምግባር ኣይትረስዑ ሰሰናዩ